حي مركوسهم نطفئ نخيسهم نحجز كيفرسهم عبيدنا يزلو سرايهم تفوسهم عبيدنا يزلو عبيدنا يزلو عبيدنا حدش ديون عانا ويهويتا فخر واج قدامو كندرا عزر تيت مالتما سكروا سكرا حليلهم يقولون ادفقوا إريترا أبي أبي يلو الجزي أبي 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 يلو الجزي أبي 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 نبركوينهم حسابهم الساعات معلتات ستمنوا قلايو بزعبت وحوين نليلهم قريو كاب زخر رحيقهم موقيرهم بلايو فتواتهم عبيدنا نجيو حيدتهم كنتارو كيلهم غن عاسو حيدهم كيبهم حج عليهم نسفرسو عبيدنا يوزلو إلا وانتواسو عبيدنا يوزلو سرايهم نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو تودي يوصلتا بريوز السعر كواج واج هوي هويتا يبلالو جنا يبلالو مري سكتراي عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايو نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معدلو برد حيرك تزبلو لم تزدينا يوم ولا مساقلو أورينا مدر بايتا يتصقم الله نصنع حزبية عقلي تعميتنا حدا أطلال كرعاتنا عبيدنا يوزلو عبيدكم بسلات عبيدنا يفوت أبرسون جزء بزح نقرأ زفت عملوا زلوا جزينا زلنا بعالم درجان كله أمين لو مترايسي every day كفت قبل كلغس روسيا مس أمريكا استفانن وزلوا the whole Europe situation أوروبا كنا تنري لنا مع كلام مبرق إسرائيل مس إيران زجبروا وزلوا باكستان مس هند زجبروا وزلوا تشاينا مس أمريكا زجبروا وزلوا endless tension سيزر لبزوان زي نتاناي powder cake ويكا كل جزء شجر زلا قرن أفريقيا كيتن كفكا مالتي قرن أفريقيا دارجا نبور كويني توسيدو كل جزء سجام أبرس سجامنا تملالسه حكم زي مدرخنا هلنا بزي مقان حجين ريوز لنا ناي بريزنت سياسة فوركي أبي أزارة بزخونة مدري جيرو دارجا ميديا ناي قرن أفريقيا خلينا خلينا ميديا ناي إثيوبيا دما أوبسيسدي زلوا بزعباتي مدري ناي بريزنت بيمانن سجامن very busy يوم زلهم so ناتكم interpretation مجمع تاناي صمدو تاناي diaspora نقطبات ملكت حربينا كريه كم section جن أبتي أنا بباناتكم كمين يرو وخمين انتاي بخمين كردو يخل سبنتي present سياس مدري مجمريا حجون بي عبد الرحمن كجمريه let's go well thank you George Not about حتى عفتاني President سياس مدرن حتى مجلس ناسني مزهجت قلت أنا حكا زعلم زيا قلولاو دلو إلوين President فتا مدريو تبغري قلساي زي مالتي background ناتو زحج لنا قلولاو ني عالم كاني كم زلوا خوينو كنا حدش تغييرو متيلو حدش عالم كفت أريمت علو عالم زمن صوغاني تي أجدا سوز جبرو بزوان زيب زحج زلنا وان ناي حدشنا أمريكا بريزيدنت ترامب ممراتو يزبل زي كون كله نبي كم دوس دنا بزمت صدلو 4 عامات بتعجزتهم رياهم كلا لنا تي ناتنا استراتيجي وين كل جزء
تاشمو بتوجه كنسرح له لنايلو أو وين قول صحيح أبغى قدر أسيد زبالة أبزغ نتاتزي عالم داتا بالعد كلا خمسة تقولون وركا متفنان ناي كتابة ناي تريد ناي كله كله زي تاشمو كله أبزغ رسعت كونتيننت على أفريقيا يبل بريزيدنت سياسة أفتا تصحفون أفتا مدرن دحرام بيبنا إذا أفريقيا زي حجي إذا عبيع الدليل هنا أفريقيا نحنا وين هلاونتنا نحنا راجز تواسعتين خونكون كابتس أبيتن بريديتن قالن مزخول تأجاتنا مزخول عامتنا أفريقيا سني حمد تفاحير خيد فينيش برودكت يمتنا بلغحن بعدان تعشم بيلنا مناورونا أفريقيا محاج ذيك الليلو أو ذهبا لاين تا باراغراف عن جزاء رسا عباي من الاختيار زي بأفريقيا حتيو خلخاي وبزوبانا وينكتيون خلخا تماساسالي كوزر حق أيقونن تي نعنا أبقت على عنكل ناي متفنان دكتونا ناي دكم تزتاو سو حدا خفت مسرح مخانو هانعو خاني تاش مخان كنا حلول للنازبل عزيز مساتيتن عباي بزح تنتاني ذليان كوينا رخيبي الله قبل كايله دا يس تام تبغ هاو بساي عبد الرحمن نسيراكنا بهاك خيد بفلاي اني زوبانا زملكت تررز بلي زرباون كنبلو نخلينا مغنيات بزح عينت انتربريتيشن تنتناي وهابلو سلازلو انتاي كبل سلازدلي بريزنت سياس بزعبا قرن افريقيا كزارب كله السودان تنكيفو قليتو كمو اثيوبيا بفلاي اثيوبيا دما بعمقت كزارب فتينو እዚ ሕጂ ምናልባት ንስኻ ተብሮ ዘለካ ኢትዮጵያውያን ፕሬዚደንት ኢሳያስ ስለምታይ ንውሽጣዊ ኩነታት ናትና ከም ኣካል ናይ ቢዝነስ ናቱ ይገብሮ ብምባል ቅሬቶም የስምዑ እዮም ወይ እውን ኣብቲ ፀገማት ናትና እውን ይዛረብ እዩ እዚ ከዓ ኣብ ውሽጣዊ ፖለቲካ ናትና ምትእትታው ዘይኮነን ይብሉ ከመይ ትሪዮ ንስኻ ምናልባሽ ኢንፋክት ቅድሚ ፕሬዚደንት ኢሳያስ ኢንተርቪው ምግባሩ ኣብ ፌስቡክ ሓንቲ ንእሽተይ ፅሒፈ ነይረ سا أنت تبل نرى أب ثلاثة خفالات دمكال مجلس خمس قبر مخنياتو حالفة ثلاثين كلام عمد تركب هم يهيدو أب ثلاثة خفالات للتعالي حدثي أهجراوز ملكتيو كلاي نتي قدوغناز ملكتي ثلاثة كان وش تهاجرنا دحر أب أخابونا وهذا حري أب كتابة بوليتيكا زمدنا وصاي زتعالل مجلس فاتي قبل حجي ناي بريزيدنت إساس مجلسي ناي لو معامل بينا تاريخها ترتاك يدخلنا ناي قد معامي ناي عامي ناي كان يزنبره تتعايزو زخيدي انفاكت أبزا ناي تمالي تكسيو قد معامل زقبرنا تنتاني نكعنيرو حجي سنو متايو عالم قد مزرابا زناي أوكرين وقمش جمره كماي خمس جمرن نابي خمس مرحن بخميناي خمس ودائن داركا تنبيت زعينت مجلسي كابتوموكرو هاب تاريخ السمركسة مجلسي غير نيرو حجز نريو زلنا دما بأهكور درجة هم يوم من أربع شابتناي زوبا ويكا قدومنا نحن نسيها قدومنا عزيز تأفافي قدوبوي زوم حجي انتايد بريزيدنت إساس بزعبانا الزارف زبلو كان مخلطة عمت أبي نيرم ويكان تايبلو نيرم مخنيات قد مخلطة عمت الزارف نيرم قد مخلطة عمت التاوعيهم نيرم نحنا ناي كدن سوات ناي إثيوبيا قداسة رايكونن نحنا ناي هاجراو روحا نحنا تسعتا نحنا سلام نحنا لمعات أقداسيو أبزخر الساعة دي يقولون تايو إيرترا ويمنكس إيرترا أنت عارف من قصة أبناء أبتن كالوت هاجرات أيكون إنكم هرز بالجس نايمين قصة إيرترا أندي أقد تقدس نتايو أبزو زوانا زلوا هاجرات تزوا حادي نايمين قصة سرحة خمس غلا نقبار ترايو زي فرنجي نايت واتش مان دولو بحالا تايو حان تاجر دوبان أوش تاجرات حقن سرعات التخبر تدلهم كومونيستون تدلهم كابيتاليستون تدلهم سوشياليست ديمقراط يكونوا دلهم نقرات يكونوا قل
نتا هاغورم تقاصيرم نعانا زيتنكينا زخونو نمغباري سازي تتبقسو ناتنا تتبقسو ناي إرترا خابز مسيو كين وغن بزح زخيدا يكونن زارب زنبرز ناي أورومو ما قلز بلو أورومو ما دي وعلاتهم زمت نحنا مع سنتينا أورومو ما كم بهرك قلت أو فتنيوم أو تأجمرلن جن كم بوليتيكاوي سنا حسب كا زسرح السوات اللو مس تجارب نحنا زباس نقربنا تجرايز سعود بحال بوليتيكاو فلسفنا نقاومنا نعم خياتو تجرايز سعود بلا التحساسات نا عن كلای دوباتنا سجيرو مرتنا بحرنا كوس فتنسلز نبري سزي زناي أوروم مخاهم عينت فلسفنا لو نقاوم زخونه يكون سرعات أب إثيوبيا دلاي عينت قطبة دلاي عينت بوليتيكا دلاي عينت بحليته نحنا يكدسنا أين شيء قرينا جن حادث سرعات ننفسو نهاجرون دقاس أركوينو نعنا ها انكفاء تيمسالنا خنر اندلينا السودان تمسسالي اب تخال خبابتاتون كوم تمسسال قلولاتال سلازي فتينا ناي كدل مستخبابه نصمد كنكلالنا دحركم ملسون خينا ناي صمدو زبر ثانك يو ثانك يو سيراك بينيام نباها خيت كلو أب أمريكا سلت تقمت زيادة نعها مور فاميليار كتكون تخليها توبيك بريزنت سياس مس أمريكا زلو مع زون دبلوماسي زي تعاطوا مخانو يقداس نعمتات زغط عليه بوليسنا أمريكا نعلم رباشي أبزوان زدما أمريكا كتقاعد رب زي تخل درجات خيط كم زلا بزحات سبات دي سولو لكن من أبا متاو أمريكا نينجيجمنت مع زونا كفوت مخانو تبل حنتي ستيتمنت غيرو ما كنت اغميتيو قتيل مالتيو قتيلو ابتي امريكا زنبركم دما تي ناي ملختناي بريزيدنت دونالد ترامب كمون سكرتاري اوف ستيت ماركو روبيو سيرترا زلوم زمدنا كغبرو كم زرايو من بمجمريا مالتنا صنتنا انكو حقوسكم كبل خلو قتيلهم دما سيرترا نرب حكلتيو حزبتات نتزوبا رجعتن سلامن بلتكنا نمبصح بسبب سيرتراون انجيجمنت نقبر لوكين فورورد بمبال بفلايتي نا دبلوماس حلافي سكرتاري اوف ستيت كوميليونير سلازي جهات سبات ناي بريزنت سياس اوف كورس اقدمو استباهل الزرباي نيرو زي نزي بخمي كريو يخل امريكا انجيجمنت نقبر زلي تمثل بريزنت ايرترا ستيتمنت ويكا مدرنا بريزنت سياس جن أنتي أمريكا دمت زنبورو نيروزي كما يكون يخل زبل أبوزو حسابات تبقى سحتو نيرو بغاميان بيبكاسغا انتهي يونات كاميرا داتابو ثانك يو زي مس أمريكا تراح يكون مس ويسترنز بحفشو سي إيرتراخ تقبرو زقد بقار كبات انتهي زبهال كاب كلام جميرو وده زباو جنبار وده هريون منقست إيرترا مرقش إذا سيميو مزخونا هاجر سلامو زخونا صمدو ركب مركاب مقبار دليتو لا صمدو تبحال حجن رئاسة زلنا سيا وش تقراي مزلو اكتيفيستين بوليتيكينيات نقبرو مرخاب ترح زموسلو سبالو صمدو خندو نقولنا very wide general زخونا تعمي قفح زخونا نقاريو بزعبا ايكونومي صمدو تقبر بزعبا بوليتيكس صمدو تقبر بزعبا military support حاجة زون صمدو تقبر يخا سو تصمدو زبحال نقر إرتران حجي تجمبر ناي بوليتيكا سرار حيكون نسو مس أمريكاون صمدو غير كان حابار متروح بلو نقرات قبر كاني كم زعينات نقر بوليسي حيزوم زخدو منقستات أب أفريقيا بتعمل حيدتهم I think ندحل في أسرع عمل سي probably انكو حاجر أب أفريقيا زي نبرت إرترا تبلكو I don't think exaggerate قبراي مثلا إنه هجينا عم إراب أفريقيا عند هري هم سيم في الله زي under neo-colonialism of France زنبرو حجرات زمس ولا وتتات نريال لنا زيك أسند قبل زمسا بأفريقيا هنقول قرب سورندا سدده تفعل عليهم راحتي political leader زمس ولا وتتات كم زلنا نريزل لنا تزلوا reality reflect قبل وقت كلا لك of course أمريكا بأفريقيا نزلوا حجرات نوعهم كتأكد ويكتحجز إلى هيكون سي basically ناتا تقمن interest ناتريزل له تقمن interest ناتا قد نيوك هلو لو problem لأن جنت balance هنا خون له نحن حجر
ዘሎ ሀብቱን ዘሎ ንብረቱን ሙሉ ወሲድካ ወይ ድማ ፖለቲካል አሰራር በምንታይ ኸይድ አሎ በዝህ ይያዳለካ ዘትገብራለካ ኢልካ ዲክቴት ዝግብር ነገር መንግስት ኤርትራ ሕጂ ተቀበሎን ሕጁን አይቀበሎን ወደፊቱን መጻውን ዝቀበሎ ነገር አይኮነን በሐባር ንኽንሰርሕ ንኽእሊና ኢሉ ክብሉን ከሎ ከምዛ ሕጂ ጽምዶ ንብላ ዘለና ሲድና ዝርጉሑን ሰላም ማለት እዩ ስለሆን ጋር they are open for discussion አሜሪካ ናይ መስራሕ ድልዋቲና ማለት እዩ ኣብ አሜሪካ ለውጥ ኣሎ ዶ absolutely ቀደም ብጻይ ጆርጅ ከም ዝበልካዮ እዚ ናይ ፕሬዚደንት ትራምፕ foreign minister ወይ ድማ state department ወኪል ባዕሉ ትራምፕን ኣብ ዲሲ ባዕላት ናይ ናጽነት ክበርን ከሎ ነቲ ቤት ጽሕፈት ኤምባሲ ይኹን ኣብቲ ተኣኪውን ዝነበረ ሰብ መልእኽቲ መሓላሊፎም ኣሎ that's a positive thing ግን really ደልዮም ከምቲ ናይ በሓቂ አሜሪካን ፖለቲካ ተሓሳስቦም ቀይሮም ዲዮም ዝበሃል ብናተ እምነት ነው አይኮነን but ኣብ መሬት ዘሎ ኣብ ባይታ ዘሎ ሁኔታት ግን የገድዶም ኣሎ ተወሰነ ሽፍት ገብሩ ሁሉሎም the same thing ab ፈረንሳይ እንድሕሪና ሲዓብ ጸገም እኮ ይዘሎ እጂን ኢብራሂም ትራኦሬ ቀትሉ ደልዩ እጂ ካል ሃገራት ድማ መልሾውን ዓም ይሰጎም ኣሎ so it is just wildfire ይኮይኑ ዘሎ ኣብ አፍሪካ ስቂልካ ተገዚኡ ዘሎ ሀብቱን ንብረቱን ንምዕራባውያን አሕሊፉ ዝህብ መንግስትን ሃገርን የለን so just ኤርትራ ሀብ ቀደሙ ከምው መርገጻ ነሩ ምስ አሜሪካውን ሕጁን everybody understand ገብርከል ኣሎ really just na አሜሪካ በይኖም particularly ጽልእተ ዝህልዎ ነሩ መንግስት ኤርትራ ህዝብ ኤርትራሲ مسبار ቻይና مسبار ራሽያ ቀደም ህብረት መፈጠርና ሚሊተሪ ቤዞም አቡ ንኽገብሩ እድል ማሃብና እዮም ጅቡቲ ክንደ ዓሰብ ዘይትቆም ቦታ ኮን 10 ሃገራት ዝሆን ሚሊተሪ ቤዝ ዝሃበት ሃገር ንሕናሲ ተባሓደሲ 50 60 ሃገራት ኣብ ዓለም መጽኦም ሚሊተሪ ቤዝ ገብሩ ምኻሉ ከምኡታት ዕላማ ይብልናን because ንዓና ጥራሕ ከኮነ ንጎረባብትናውን ጸገም ዝፈጥር ኩነታት ኣብ ትካቢ ክመጽእ ድሌት ስለዘይብልና ግን common ዝሆነ understanding ተገይሩ ነትካቢ security purpose ተባሂሉ በሐባር ትምዕብለሉ ሳቶም ቴክኖሎጂውን ገንዘቡን ነዋዩምን አፍሲሶም ንሕና ዘለና ናይ ተፈጥሮ ሀብቲ ሼር ጌርና ንምዕብለሉ ፌር ብዙሆነ መንገድ እንደሆነ መስማንም ክፉት መንግስትና ሕጂውን everything is open I think እንደህሪኦም ናይ ቢሻ example ክንወስድ ንኽእልና ክጅምርን ከሎ ራሽያ ወይ ቻይና ይኮነን ሂብና ንምዕራባውያን እዮም ኣብ ካናዳ ዝነበረ ካምፓኒ ፋይናሊ financial problem ምስፈጠሩሉ ከይፈተውን ቻይና ሸይጦ ኸይዱ ከሉሊ እንደህሪኹም the same thing ኣብ አውስትራሊያ ዘበረ ካምፓኒ ናይውና ንኡን ጸገም ምስፈጠሩሉ ቻይና ሸይጦ ኸይዱ ቻይና ሃማን ኣብ ኤርትራ ኢንቨስት ንኽትገብር መጀመሪያ ሃንድ ኦቨር ዝገብርና ቻይና ይኮነን so ምዝኾነ ሃገር ክንሰርሕ ድሌት ኣለና ግን እቲ ድሌትናሲ ባላንስ ብዝኾነ መንገዲ ፌር ዝኾነ ምትሕጋዝ እንድሕር ኮይኑ በሐባር ክሰርሕ ዝደሊ መንግስቲ ዘለና መንግስቲ አሜሪካ ብሕማቅ ክሪኦ ኸልዲዩ absolutely بحماق ክሪኦ ኸይሉ ምክንያቱም ትሱ ዝደልዩ አይነት መንግስቲ ኣብ ኤርትራ ከለሉ ድሌት ኣለዎ ግበር ዝበሎ ነገር ዝገብረሉ ጃምፕ ክብሎን ከሎ ክንድምንታይ ኢሉ ዝሓተት እንበር ንምንታይ ኢሉ ዝሓተት መንግስቲ ዘይደልየሉ እዋን ይዘሎ አሜሪካ of course ግን ዝገብርዎ ነገር መስኣኑ ኣቕሎም መጸበቦም መኸዲዝ ምድርሲኖ really to some extent back and forth እንዳገበርካ ዲል ክግበርካ አልዩ ስዋል ቻይና እኮ በኸሞ ይምድል ገረም አሜሪካ እኮ አፈራሪሕ ኮነ ምስ ቻይና ተቀመጥ ዘላ ስካሎት ሃገራቱን the same thing ኣብ ከምኡታት ንኽንበጽሕ ዘለና ናይ ኢኮኖሚ ናይ ሚሊተሪ ፓወር ምናልባሽ በኸምኡ ደረጃ አሜሪካ ያገድዳ ነው but እቲ ዘሎ ጽንዓት እቲ ዘሎ ተሪር ዝኾነ መርገጽ at one point definitely ሳቶም negotiate ገረም give and take ዝበሃል ነገር ኣሎ አቡታት ከኣቱ ይግደድዮም because ለውጥ ክገብሩ አይክልንም ኣብ ውሽጢ ኤርትራ እኮ ለውጥ ክገብሩ ኣይጻዕሩን ማለት ኣይኮነን ንመራሕትና አሳሲኔት ገብሩ ወይ ድማ ካብ ስልጣን ከውርድዎም regime change ዝበሃል ስልካ ካለም ፈርቕ ዝኾነ ዘረባታት ኣይኮነን they tried their best ኣብ ተፈላለዩ አፍሪካ ሃገራት ብዙሕ ሃገራት እኮ አጥፊኦም አለው መራሕቶም ቀቲሎም አለው ሉክ በዓል ጋዳፊ ገንዘብ ነይሮም absolutely ንህዝቦም ብጽቡቕ ገብሩ ነይሩ ፈጽሙ ማንም ሰብ ከተራጠሩ ዘይከሉ አና I remember ቼኮስሎቫኪያ ትምህርት ዝነበር ኩሉ እዋን ሲ ናይ ቼክ 80 ናይ ቼክ ክራውን ይወሃበና ነይሩ ንወርሒ ንሕና ነፍስ ሰርቫይቭ ንገብር ንገዛ ክራይ ንምግብ ጌርና ወደ ሊቢያ እንድሕር ኮይኑ $500 ዋው $500 በካረት ንሕና ንረኽባሲ $10 ከማን አይተኸውነን ያ ቦርዲ ማኪኖም ጌሮም ገለገረም ኮስ መንግስቲ ሲ አቦጻን ትምህርት ዝኸዱ ከማን ሰፖርት ይገብሮም ነይሩ ነቲ ህዝብ ሲ ተዘልዮ ነገር ቤዚክ ኩነታት የማል አለም ነይሩ ነገር ሂጃብ ምን ታያለው ዝበልኦ ሲኢኖም ነንሕዶም ዝጣፈሉ ቦታ ታ ሃገር ናይ ቴሮሪስትን ናይ ተፈላለዩ ወንጀላት ቦታ ኮይናላ መን ይኹም ዝገይሩ አሜሪካ ሕጂ ግን እንታይ ይብሉሎ አቡ ከምዚ ጸገም ፈጢርኩም ክባህሉን ከሎ ቀደም ሕጂ ዘሎ ኩነታት ፈሊጥና ተንኸውን ነርና ሲብሉ ካለው this is systematically መሕደም እዩ ሳዳም ሁሴን
ማስ ዲስትራክሽን ዌፐንስ ነይሮ ሽዑ ሲ ኣለዎ ኢልና ንሓስብ ነርና ከምዚ ሕጂ ዘሎ ኢንፎርሜሽን ፈሊጥና ተንኸውን ሲ ባልቻላቢ ኣብኡ ኸይዶም መንግስቶም ከጥፉ ከም ዝፃዕሩ ሲ ሕጂ ተፈሊጥና ነው ኣይፈልጡም ነይሮም ኣፀቢቖም ፈልጡ ኣብ ኤርትራውን ከምኡ ክገብሩ ኣቕሚ ተዝህልዎም እቲ ህዝቢ ተዝኽተሎም they will do it ነዚ መንግስትና ከጥፍዎ ከፍርስዎ ምፃዕሩ ነይሮም ክኸውን ኣይከኣልን ስለዚ ኣሜሪካን ታብሉ ናይ መጨረሻ ክብላ ዘለ if you can't beat them join them ያ ክትስዕሮም ዘይትኽእል እንድሕር ኮይንካ ንዕኦም መሲልካ ክትከይድ ኣለካ ኣሜሪካን ኤርትራ መሲላ ክትከይድ ትግደደሉ ቦታ በፂሓላ ዝብል እምነት ኣለኒ ቴንክ ዩ ብጣዕሚ ፅቡቅ ጌርካ ገሊፅካያ ዘርሰና ኢና ባኻየ ሓደ ካብቲ ወል ትፅቢት ተገበረሉ ብገለገለ ወገናት ማለት እዩ تثبيت زي تقبروا لندي تي ناي بريزنت سياس زربا مالتي unexpectedly مبزحت كذا داي تصبي ويد زارب of course فوت مصحف سلا زي كونه سبز صبيك زارب هيكلني جنرال لكن بزعبا زص امدو زخونه نجر كبل تثبيت نيرو بفلاي بوغن تግራይ دحريوز مت disappointment ونيرو كما يرقب كاس خاتي صمدو تثبيت غير كان يركادا بزعبا دم صمدو نخزرب ابت مدرنا بريزنت زي مزرعبو كمي تسمي كان هاوي بخميري خايو هو تي مستزلو عوا صمدو قال قبل بمنقستاو درجة ابتبعال كوت قال صب سر نيرو ازي كنا بخوت تصبيو ارستي كان مخنياتو مسبعالنا ابعالنا صنز زرب كاليو ابتفالاليو مدرخ قبرك كل بريزيدنت زاربهم سين ناتو مع استاتهم ابز ጉዳይ ዚካ ጽምዶ خزارب ጽምዶ ዝብል ቃል ከውጽእ ኣነ ተጸበኹን ዘይ ምዝራቡን ካብቲ ተጸበኹ ሓደ ምዃን እዩ ስለምንታይ እዚ ወግዓዊ መንግስታዊ መግለጽ ይኮነን እቲ ጽምዶ እንዲሕር ሰሚዕናዮ ካልእ ትሕዝቶ ዘለዎ እዩ መንግስታት መግለጽ ዘውጽኡሉ ይኮነን በተን ሰምዖ ዘለና ህዝብታትን አክቲቪስታትን ናይቲ ህዝቢ ተሰማዕነት ዘለዎምን እዚኦም ዘበራትዕዎ እዩ እምበር መንግስቲ ፍሊ ካልእ ክስተያልዩ መንግስቲ መግለጽ ዘውጽኣሉ ይኮነን ኩሉ ግዜ እንዲሕር ሰሚዕናዮ ወዲ ኣፈወርቂ ክዛረብ ከሎ ከዓ ካልእ ይዛረብ ካልእ ካብ ከምዚ ምሻሎ ብዙሓት ሰባት ዘይርድእዎ ኣሎ ከባቢና እንዳገለጸ ንከባቢና እንዳተንተነ ነቲ ከባቢ ኣብቲ ከባቢ ዝግበር ኢደበዛነት ዝኣትዎ እሞ ድሕሪ ሽዑ ዝመፀን ፀቕጥታት ይዝዛረብ ናይ ተፈላለየ የልዕል እጂ ዋላ ናይ በዓል ሱዳን ይገልጽ ባንስኢኖም ዘልዓልዎ ናዕብስ ቡምባ መፂዎ ዘተኳስ ቡምባ ማለት እዩ ብሰንኪ ባኒ ምስኣን ዝመፀ ናዕቢ ሰብ ዝቐትል ቡምባ እንዲሕር መፂእኳ ስለዚ ኣስተውዒልካ ናዕብኻ ተቋፃፀር ናዕቢ ክትገብር ከለኻ ምቁፅፃር ግትእ ዝበለ ጉትእ ኣካይዳ ክትከይድ ከም ዘለካ ናይ ደጋ ሓይልታት ጓህር እምበር ፍታሕ ዘምፅኣ ከም ዘይኮነን እዚ ዓይነቱ ድህሰሳ ይዛረብ ቀሲልካ ሰሚዕካ እዩ እዚ ጽምዶ ግን ክዛረቦ ኣይተጸበኹን ዘይምዝራቡን ጽቡቕ እዩ ስለምንታይ ጽምዶ ክዛረብዎ ዝኽእሉ ኣካላት ካልእ እዮም ዝሰርሕሉ ዝኽእሉ ኣካላት ካልእ እዮም ዝጥቀምሉ ኣካላት ካልእ እዮም ዝነብሩሉ ኣካላት ከዓ ካልእ እዮም ስለዚ እቶም ዝነብሩሉን ዝጥቀምሉን ዝዛረብሉን ንሰብ እዮም ዝሰርሕዎ እምበር ፕሬዚደንትታት ወይ ፕሬዚደንቲ ክንድኡ መግለጽ ኣውፅኡ ክሰርሓሉ ዝኽእል ኣይኮነን ካልእ ኣርእስቲ ይኮነን ንምባል ስለዚ ከምቲ ተጸበኽዎ ከም ግምተይስ ኮይኑ ማለት እዩ ቴንኪዩ ብጣዕሚ ፅቡቕቲ ኩላኻትኩም ፅቡቕ ዝኾነ እቲ ሓሳብ ኣሳሲርኩም ኣለኹም ክምለስ የና ብዓብድርሕማን ኣብ መወዳእታ ናይቲ ኩሉ ዝሰማዕናዮ ዘረባ ናይ ፕሬዚደንት ኢሳያስ ብጀካ እቲ ንውሽጢ ሃገር ዝምልከት ንሱ ንበይኑ ከም ሰክሽን ክንሪኦ ስለ ዝኾና ድሕሪ መደረ ናይ ፕሬዚደንት ኢሳያስ እቲ ዘሎ ሃዋህው ናይ ዞባና ብፍላይ ምስ ሃገር ኢትዮጵያ እንታይ ዓይነት መግለጽ ተዋሂብዎ ትብል እቲ ዝተዛረቦ ሲ ነቲ ኩነታት የህድእ ዶ ወይስ ኣብ ምንታይ ደረጃ በፂሑሎ ንመተንብሂ እዩ እቲ መግለፂ ክውሰድ ዝኽእል ምክንያቱ ዝተፈላለየ ዓይነት ኢንተርፕሬቴሽን ይወሃቦ ስለ ዘሎ ንኤርትራ ከም ኤርትራውያን ኮይና ኢና ንሪኦ ዘለና ንሕና ናይ ፕሬዚደንት ኢሳያስ ዘራርባ ብዙሕ ሰንሲቲቭ ዝኾነ ኩነታት ከም ዘሎ ይዛረብ ነይሩ ብዓለም ደረጃ ጀሚሩ ኣብዚ ቻነል ካ ቀፃሊ ስለ ንከታተሎ እቶም ኦዲየንስ እውን ብተወሰነ ደረጃ ሲ ኣለዎም ይፈልጡ እዮም እቲ ኣብ ዓለም ደረጃ ዝካየድ ዘሎ ድሕሪ ፕሬዚደንት ዘረባ ናይ ፕሬዚደንት ሃገር ኤርትራ
next step ወይ እውን እቲ ከባቢ ናበይ ገፁ ክቕፅል እዩ ኢትዮጵያ ከመይ ክርድእዎ ይኽእሉ ነዚ ካልእ እኳ ብቐጥታ ፅልዋ ክህልዎ ዝኽእላ ይብልኒ ኣነ ዋን ድራር እታ ፅብቕቲ ናታ ስኒ እታ መደረ ከምቲ ድበሃል ነበረስ ዓለማውን ዞባውን ዳሕራይ ከዓኒ ኣብቲ ናይቲ ከባቢናውን ዘጠቓልል እንድዩ ቁሩብ ክምለስ እንድሕር ኮይነ ሓንቲ ወይ ብፃይ ቢንያም ድገልፃ ነበረ ምስታ ናይ ኣሜሪካ ናይ ትራምፕ ክነዳ ኣሳስራ ሞኒ እቲ ናይ እቲ ኢትዮጵያውያን ከመይሪዎ ከዓኒ ኣገዳስነት ናቱ ስለ ዘለዎ ፕረዚደንት ትራምፕ ዝገበሮ ናይ ኮንግራቹሌሽን መልእኽቲ ብሰለዶን ማርኮ ሩቢዮ ናይ ወፃኢ ጉዳይ ሚኒስተርን እዚ ኣብ ኣሜሪካ ዝካየድ ዘሎ ምንቅስቓስ ብሕልፊ እቲ ናይ ህዝባዊ ዲፕሎማሲ ናትና ኣብ ዝነፀብራቕ ናይ በዓል ናፅነት ርኢና ኢና ዓብዪ ውፅኢት ኣለዎ ኣብ ሞር ዕሙቕ ድበለ ከይኣተኹ እቲ ፓብሊክ ዲፕሎማሲ ወይ ህዝባዊ ዲፕሎማሲ ግሩፕ ድበሃል ኣብ ኣሜሪካ ዝሰርሖ ዘሎ ሓደ ካብቲ ስራሕ እውን እዚ ንኣብነት ክበካ ኣብ ዝሓለፈ ድሕርቲ ናይ ፕረዚደንት ትራምፕን ናይ ማርኮ ሩቢዮን ናይ ወፃኢ ጉዳይ ሚኒስተር መልእኽትን ወይ ብፆትና ስኒ ምስቲ ናይ ሃውስ ፎሬን ኮሚቴ ድበሃል ኣሎ ኣብ ኮንግረስ ምስቲ ቸርፐርሰን ተራኺቦም እዮም ሕጂ ኣብ ምንታይ ኢና ንዛረብ ዘለና ብዛዕባ ኢትዮጵያ ብዛዕባ ቀርኒ ኣፍሪካ ክንብል ከለና እዚ ሓድሽ ምምሕዳር ከምታ ፕረዚደንት ኢሳያስ ኣብቲ መደረ ዝበሎ ብትዕግስትን ብገለን ጌርና ነቲ ስትራቴጂ ናትና ከዓኒ ምስኡ ምስ ሓድሽ ለውጢ ዝመፅእ ዘሎ ከመይ ገይሩ ክሰርሕ ስኒ ንኩሉ ድልዋት ኮይና ክንፀንሕ ኣለና ዓይነት እያ ናይ መረዳእታ ናተይ ሕጂ እንታይ እዩ እዚ ናይ ትራምፕ ምምሕዳር ኣብዚ ናይ ኣፍሪቃ ክትመፅእ ከለካ ብሕልፊ እቲ ዝነበረ ፖሊሲ ደይኮነ ከም ብሓድሽ ሪቫይዝ ንክገብሩ ድፈታትኑ ዘለዉ እዮም ሕጂ እዚ ናይ ኤርትራ ካብቲ መልእኽቲ ናቱ እንታይ ተረዲአ እቲ ሓንቲ ፒስ ስታቢሊቲ ከምኡ እውን ፕሮግረስ ወይ ከዓ ፕሮስፐሪቲ ኣብዚ ናይ ኣሜሪካን ናይ ኤርትራን ስኒ ኣብ ሓደ ዕላማ ዝተኣሳሰረ እሞ ሓቢርና ክንሰርሕ ንኽእል ኢና ዝብል መልእኽቲ እዩ ሰይድ ትራምፕ ሕጂ እዚ ምስ ናይ ኢትዮጵያ ዘሎ ክትብል ከለካ እንታይ የርእየኒ ፕረዚደንት ኢሳያስ ዝበሎ ስኒ ቅድሚ ሕጂ ዝገበርናዮ ኣብ ኢትዮጵያ ቅድሚ ሕጂ ሓቢርና ዝሰራሕናዮ ምስ ኢትዮጵያ ድሕሪ 2018 ስምምዕ እሞ ብድሕሪኡ ድመፀና ሓደጋታት ኣብዚ መደረ ዘስምዖ ቀሊል መልእኽቲ ይኮነን እቲ ዝገበርናዮ ከዓኒ ዘጠዓሳ ኣይኮነን እቲ ድመፀነት ዝነበረ ሓደጋ ተኣልዩ እዩ እዚ ክኸውን ከሎ ግን እቲ ስርዓት ኣብ ኢትዮጵያ ዘሎ ነቲ ናይ ህዝቢ ደገፍ ነበሮ ፅገና ክገብር ወይ ሪፎርም ክገብር ኢሉ ዝመፀ ዓብዪ ናትና እውን ደገፍ ዝነበሮ ምትሕግጋዝ ዝነበሮ እዚ ኩሉ እዚ እንተዕሽሙ ቢሉ ሕጂ ኣብ ናይ ቀቢላን ዓሌትን ናይ ተዕሽሙን ውጋኣት እዩ እቲ ዝነበረና ትፅቢት ከዓኒ በኒኑ ኢልዎ ማለት እዚ ድሕሪ ሕጂ ስኒ ክንፅበዮ ዘይንኽእል ኢና እዚ ምናልባት ብኤርትራ ምናልባት ኣብ ፕረዚደንት ኢሳያስ ዝተዛረቦ ኣብዛ መደረ ነይሩ ግን ድሓለፈ ዓመት ብዙሕ ካብ ኤርትራ ዝወፅእ ነበረ ትንታነታት እንድሕር ሪኢኻ ስኒ ያ እዚ ቀደም ዝተበፅሐ ገምጋም እዩ እዚ ገምጋም እዚ ከዓ ቁኑዕ ገምጋም እዩ ንፖለቲካ መፃወቲ መሳርሒ ወይ ንተዕሽሙ ኣይኮነ እንታይ ደኣ እቲ ዝኸይድ ነበረ ኩነታት ናብ ኢትዮጵያ ናብ ዝኸፍአን ካብ ዝኸፍአ ከዓ ናብ ዝገደደን ይኸይድ ከም ዝነበረ ይረኣዩ ካብኡ እቲ ካልእ ከዓ እትዎ እቲ ኣብ ውሽጢ ኢትዮጵያ ጥራይ ኣይኮነ ምስቲ ከባቢ ሓንቲ እውን ናይ ኦሮሞማ ድብል ትዛረብሉ ነይርኩም ንዓና ጥራይ ደይኮነ በዓል ኬንያ ኮይኖም ኮምፕሌን ዝገብሩ ዘለዉ ማለት ስግኣት ከም ዘለዎም ኬንያ እዚ ናይ ኦሮሞማ ዝበሃል ኣተሓሳስባ እዚ ሓደገኛ ከም ዝኾነ ንምንታይ ንዓቶም እውን ትንክፍ ስለ ዝኾነ እዚ ናይ ኩሽ ኪንግደም ዝበሃል ከምኡ ዝበሃል ተዕሽሙ የለን ታሪክ የለን ሕጂ ናበይ እዩ ኢትዮጵያ ስኒ ሓንቲ ካብቲ ናይ መዕገርገሪት ኣብ ኣፍሪቃ ኮይና ዳ ተረኺባ ኣብ ታሪክ ንዓና ከም ኤርትራውያን ክትሪኦ ከለካ ንሱ እዩ እቲ ታሪክ ካልእ ሓድሽ ታሪክ የለን ድመፀ ስርዓት ኣብ ኢትዮጵያ ህውከትን ዕግርግርን ምስቲ ከባብን ምስቲ ሕብረተሰብን ኣብቲ ከባቢ ዝፈጥሮ እዩ ሕጂ እዚ ናይ ፕረዚደንት ኢሳያስ ሓንቲ እታ በኒኑ እዩ ግን ብኡ በዚ በኒኑ እዩ ክንብል ከለና ብኡ ተስፋ ምቑራፅ ኣይኮነን እንታይ ደኣኒ እቲ ምስ ዝምድናታት ዝግበር እቲ ርግኣትን ሰላምን ኣብቲ ከባቢና ክሰፍን ክኽእል ኣለዎ ንምንታይ ሓንቲ ከም ደሴት ሰላም ኣብዚ ከባቢ እዚ እዛ ደሴት ሰላም እዚኣ ግን ኣብቲ ከባቢና ስኒ ብብዙሕ ሓዊ እያ ተኸቢባ ደላ
ሕጂ ኣብዚ ደሴት ሰላም ኮይና ኢልና ኢድና ጣሚርና ኮፍ ኢልና ክንርኢ ኣይንኽእልን ኢና ንምንታይ ተሓዊ ክፀልወና እዩ ስለዚ ንዚ ንክንገብር እንድሕር ኮይና ከዓኒ ሓደ ካብዚ ብፃይ ሰናይ ትዛረበሉ ነበረ እቲ ምንቅስቃሳት እቲ ስራሓት እዚ ናይ ፅምዶና ንዛረቦ ነበርና ብዓብዩ ክትሪኦ ከለካ ውሕስነት ሰላም ኣብቲ ከባቢና ክወሓዝ ዝኽእል ብታሽሙ ዘይኮነስኒ ብመኸተ እዩ ፅምዶ ከዓ ኣካል ናይ መኸተ እዩ ሕጂ እቲ ደረጃ ክህልዎ ክእል እዩ ድሕሪ ኩሉ ግዜ ክንርስዖ ዘይብልና ስኒ እቲ ኣመፃፅኣ ናይ መኸተን ኣሰራርሓ ናይ መኸተን ብዙሕ መንገዲ እዚ ናይ ፅምዶን ብዙሕ መንገዲ ኣለዎ ስለዚ ኢትዮጵያውያን ከመይ ኣንብብዎ ኣለዉ well to be honest with you George እዚ ናይ ኢትዮጵያ ኣብ ሓደ ተመርኪስካ ከምዚኦም ጥምትዎ ክትብል ኣይትኽእልና ኢትዮጵያ is in chaos ኣብ chaos አይደለም እዚ chaos እዚ ስጋብቲ ናይቲ ህዝቢ heartbeat ወይ ከዓ ህርመት ልቢ ወይ ስምዒት ዝመርሕ እሞ ዝርከብ ኣብ ኢትዮጵያ ኣብ chaos አይደላ ሎሚ ብኢትዮጵያ ዝሓስብ ኣይኮነን ዘሎ እቲ ወላት ስርዓት ተሪኻ ከም ስርዓት ኢና ንዛረበሉ ዘሎ እምበር ብናተይ ዴፊኒሽን ንገዛእ ርእሱ እቲ መንግስቱ ውደሎስኒ warlord ንገዛእ ርእሱ ናይ ኮቦታት ታሽሙ ዘተፋነይ ዘሎ ሕጂ ኣብ ኢትዮጵያ ነዚ ካብዚ ዘላቶ ወፂያ ስኒ ናብ ዝሓሸ ቦታ ንክትመፅእ መንገዲ ሰላም ንክትመፅእ እዚ ታራ ናይ ኤርትራ ምስቲ ከባቢና ኣብ ኢትዮጵያ ጥራይ ዘይኮነ ኣብ ሱዳን ካንቶይ ትዛረብሉ ነርኩም ናይ ሱዳን ውን ሕጂ ውን ሓድሽ ምዕባለታት ድመፅእ ኣሎ ሓድሽ ፕራይም ሚኒስተር መፅዎም ኣሎ ድመሓለ እዚ ኩነታት እዚ ናበይ ክወስደና እዩ እቲ ቀፃሊ ናይ ደገ ምትእትታው ከዓኒ ሓያል ቅርና ኣፍሪቃ ናይ ሓባር ቅርና ኣፍሪቃ ክፍጠር እንድሕር ክኢሉ ኩላትካ ሓቢርካ ክትከላኸሎ ትኽእል ኢኻ ስጋብ ሕጂ ኤርትራ በይና ትከላኸሎ ነይራ ናይ ሶማል ንሪኦ ኣለና ናይ ደቡብ ሱዳን ንሪኦ ኣለና ናይ ሱዳን ንሪኦ ኣለና ሕጂ ከዓ እቲ ዝኸፍአ ከዓ ናይ ኢትዮጵያ ከዓ ጥራይቲ ናይ ውሽጣዊ ቅልውላዋ ዘይኮነ ከዓኒ ኣብኡ ከዓ ንደገ ክትፍስሶ ትደልላ ተቕልውላውትኻ ሃብ ኣውፅያ ከዓኒ ንጎረባብቲ ክትልክም ነቲ ከባቢ ክትልክም ከዓኒ ብዙሕ ፃዕሪ ዝግበር ዘሎ በዚ ስርዓት ናይ ዝሕጂ ዘሎ ኢትዮጵያ ማለት እዩ ስለዚ ቤኒኑ ይኽብለና ከሎ ተስፋ ምቑራፅ ዘይኮነ ንሱ ቤኒኑ ግን ፕላን ቢ ከዓ ከም ደሎ ክንፈልጥ ክንክእል ኣለና ኣብቲ ህዝብታት ግን ምርግጋእ ክመፅእ ክኽእል ኣለዎ ሓደ ካብቲ ምርግጋእ ከዓኒ ናይ ፅምዶ ስራሕ እዩ ኣብ መንጎ ህዝቢ ኣብ መንጎ ከባቢታት ምስ ኩሉ እቲ ከባቢቲ ብሕልፊ ምስቲ ሕጂ ተጀሚሩ ዘሎ እዚ ናይ ፅምዶ ሓደ ኣካል ናቱ እዩ ብፕረዚደንት ክዛረበሉ ኣለዎ ድዩ የብሉን ምናልባት ሰዓቱን ግዜኡን ምሳእኸለ ኣብኡ ክንበፅሕ ንኸውን ሕጂ ግን ኣብ ፕሪሊሚነሪ ዘሎ እዚ ከዓኒ ብዙሕ ስራሕ ዘድልዮ እዩ ንክብለካ ኢለ ቴንክ ዩ ብጣዕሚ ፅቡቅ ቴንክ ዩ ናይ ብሓቂ ፅቡቅ መልሲኦም ትብ ዘለዎም ኣብ ብዙሕ ቦታ ክርከብ ዘይክእል ሓበሬታ እዚ ካብ ቀፂልና ምናልባት ምስቲ ናይ ዞባና እውን ክንርኢ ስለ ዝኾንና ኤርትራ ዳርጋ ተመራፂ ዝኾነ ስትራቴጂካዊ ቦታ ኣለዋ ካብ ዝበሃል ህዝቢ ሲ ሓደ ገለ ክፋል ናይቲ ብፍላይ እቲ መንእሰይናሲ ኤርትራ ብዙሕ ፀጋታት ኣለዋ ተባሃጊ ቦታ ኣለዋ ገለ ክትብላ ከለካ ሓሶት እዩ ትመስሎ because ኣነ እንጆይ ዘይገብሮ ሪሶርሲ እንታይ ይገብረለ እዩ ካይነፍ ንመንእሰይ ትርዶ ኢኻ ኤርትራ ኣዝያ ተባሃጊት ሃገር እያ ብዙሕ ፖቴንሻል ኣለዋ ክትብላ ከለካ ዋላ እውን እቲ ታሪክና እቲ ኣመፃፅኣ ናይቲ ሃገር እቲ ጅግንነት ኩሉ ነገር እቲ መንእሰይ ስለዘይርድኦ ወይ እውን ስለዘየድንቆ ኣይኮነን ሓደ ግዜ ካብቲ ሪያሊቲ ካብቲ ደይ ቱ ደይ ዝነብሮ ዘሎ ስለዘይ ዝተማቕሮ ዘሎ እንታይ ኮይኑ ምስ ግዜ እናሃሰሰ ክላ በዓላት ትፈልጥ መንእሰይ ዝብለሉካ ስደት ዘሎ እውን ኣከሙ ዓይነት ደረጃ ምስ በፃሕካ ኣነ ክፅበይ ክልኒ እዮም ዝበልካ ኣቋራፅናትካ መንገዲ ክትገብር ትኽእል ኢኻ ስለዚ ኤርትራ ብዙሕ ፖቴንሻል ኣለዋ ሲራክ ናባኸ ብዙሕ ፀጋታት ኣለዋ ኣፍ ደገ ባሕራ ጌና ኣይተተንከፈን ኣሎ ማዕድናታ እኹል እዩ መሬታ ገለመለ ኩሉ እዚ ፀጋታት እናሃለዋ ከሎ ክሳብ ሕጂ ግን ሓደ ኢንቨስትመንት ጥራይ ንኤርትራ ክቕይር ዝኽእል ወላ ከጋጥም ይኽእል እዩ እቲ ዓብዪ እቲ ዝዓበየ ስራሕ ኣብ ሴኪሪቲ ይኹን ኣብ ቁጠባ ይኹን ኣብ ካልእ ዲፕሎማሲ ይኹን ሓደ ብሎክ ባስተር ዝኾነ ነገር ኣይረኣየን ህዝብና 34 ዓመት ሕጂ እቲ ኣፕሮች ኤርትራ ከምቲ ኣብ ሰውራ 30 ዓመት ወሲዳ ኩሉ ነገር ዓበ ሓገዝ ከይረኸበት ምናልባት ንእሽተይ ካብቲ ግን
تزعبي كفال بعلا سرحته اتي حجز خياز زلو من قدون كم سلزخونه ديو تنقرات كسل زي كعلى ويس اتنا إيرترا كمامتا نخالوت سلزي بهجوم ديو ويس إيرترا نعطاتهم ون كم تكالوت أبكالو كرهبو زخلو كتب سلزي تدلديو tell me exactly سلمن تايو إيرترا هذا عبي ناي security نابنت أبي نابانا ديق زبالة علم لخاو حقت حيسي أفدق بحر زحات زلو ولا حنت حرق تبل قدايا بلان أبدوبنا إيرترا أفدق بحرنا يا إيرترا بفتصم كم زي ملكتون كم زي بتصحون يفلتيو إذا خا قليلو أبي أحمد بحجز كالون يرتزغون $1 بليون 5 بليون دولار إنفست مجبران يرو نتبعاتات جسنا حسب الموساد بحجز كالون يرتزغون أي كالون سلزي نابي إيرترا قصو عندنا زحسبو زلو إيرترا بين يا زلا بتزلنا دبلوماسي غيرنا نتكلو مس إيرترا صار زغل عند حرقيتنا يو 1 to 1 إنا كنراغب up to 1 to 1 دما كل جزء برسوم تهلا 210 مليون على تقدم 8-9 مليون على نيني رجي 210 مليون just the numbers بغصري سلزري و زي عينت عند راخ قبر خليه عدلي دما كريه زبل عينت كذا سلزي لذا عينت calculations ما مسقبو بليعو ما مس شادنو زلزلي لهم زمصونا نخندي جزينا هم كتوم زلنا ويون بخاله زرار باكندي جزينا خنسعرهم امين وانجا زي بلو الدريزي لساتهم كسعروا خلو they have an advantage نحن عندنا advantage بالي بلنا فقاد سيك نقل ما نسيك زقط عزي كل جزء متى كان ساخت كيت كيت كاون كتورر ويون كتقمط لهم وانا كوميدي يبلكا لساتهم جن انت سعيرهم عبب اللي جعلهم وان جعلوا حسب كن وسيدنا يرتران وسيدنا تتسعيرنا على مكتردنا كم بحدش كا جزء وسيدنا متينا زبل calculation and result سلازي انتي كجبر خلت بالسيرا كابزي سفي حتى منالباش بجمع هذا تنكي دولت ناي صندوق تزاري بدوي تزاربن بريزيدنت تبل حنت عباي ملختي سديدو نيرو مسبل صغنا زنبره زمدنا تودي هجي كم هاجر متن كان احنا زمدناتات كدلينا مس ኢትዮጵያ زسو نزخونه يكون حسب زخلاب ኢትዮጵያ መልእክት ተሰጋጊሩሎ بزعبا زناي زمدناتات ناتنا هذا عابي شجر كوينز الحزب حلف 30 عامت دحري شحن شعاتم 94 تحرق أنت تسنكم كوينز الحنتايو زي معرباويان زي ناي وصاز زمدنا غبر كله كذا زي كون تاون ايديالستن زبلو realistic and idealist زبلو عينت أكايد زبلو حجتي idealist زبلو انتايو زي ديمقراطي كبر خمس كبر كمتي كبر قال زبلو إذا حالفة إسران حمشتن عمت ويسالس عمت كتبلو تخلها نعانا قربنا خلو بتي ناي idealist بحالة تحسب زبلو نيرو حجتي realist عينت أكايد خدلو تي realist انتاي مالتيو أبايتان تاي زبلو أبايتا فتيحة صليحة أبكر أفريقيا حنت تركم زلوا حنايل زلا منقص زلا منقص إيرترا تقدم إثيوبيا حسكارو أبيلكارو تجبرو زبال زنبرة أسطات دارجا بنيني مويتيو إذا أبز بلو زلوا حجي كأني 10 عامت كأني 6 عامت ولا أنت زبلو نيرو 7 عامت 8 عامت تزبلو نيرو من 4 كسر وزخلو حيلتات مرخبة وأبدأ هجي أب عالمكم مسمع له أب عالم حجي مور رياليست داخونو مور نتبايتا زلون درايم خدولهم هناتو عابت مرتي أبو إكرين تمايرهم عابت مرتي مزغلو قذفتن قتلاتن أب غازا استخري أو عابت مرتمايرهم أبي من بزح مرتمايرهم هجي مور أبتي رياليست بحال التحساسباتات نداموس يوم تخدو ناتو وسيتاتنا نرزق لنا كالب زعبانا إيرترا بزح جزء زرّبين ديو بفلا بزناي معرب أفريقيا زمت زلوا معباليتات ولا بزباناون زناي كينيا أبغلو وان كسفا زلوا مسيلو قرب نيرو أب سومال كومتات نيرنا أبتفعل عليه كومتات نيرنا أسطات نايب حق يكون مخنياتو كوم عينت نخت كيد كمزي
ሻዕብያ መንግስቲ ኤርትራ ዝገበሮ ኣብዚ ሓለፈ 6 ዓመት ሓፋሽ ይንቃሕ ይወደብ ዕጥቕ ኢሉ ዝበለ ህዝቢ ዘዳለወ ከምኡ ጥራሕ እስካ ክትከይድ ትኽእል እቲ ካልእ ኩሉ ናይ ኣዋርሕ ናይ ዓመታት ኣነ እወንኒ ኣብ ውሽጢ ሓፂር ግዜ ብዚ ምዕራብ ኣፍሪቃ ንሪኦ ዘለና ኣብኡን ብዙሕ ለውጥታት ክንርኢ ኢና ምክንያቱ በዚልካ በቲልካ ምስ ህዝቢ ባይስካ ብዙሕ ነገራት ክግበር ይከኣል እዩ ዋላ ፅቡቅ ድሌት ሃለዎም እቶም ኣብ ምዕራብ ኣፍሪቃ ዘለዉ መራሕቲ ህዝቢ ኣይምሃሩን ኣየሰልጠኑን ንሕና እቲ ዝዓበየ ፀገና ኣብ ተደጋጋሚ ግዜ ዝበሃል እንታይ ህዝብና እዩ ህዝብና ሳላ ህዝብና ሰብና ሰውራ ተዓዊትና ሳላ ሰብና እዚ ሓለፈ 30 ዓመት ዝነበረ ብድሆታት ሰጊርና ሕጂ ኣብዚ ሓለፈ 30 ዓመት ዋላ እውን ኣብቲ መኸተ እናሃለና ከለና ብዙሕ ነገራት ተሰሪሑ ብኤርትራ ንተስፋ ክህብ ዝኽእል ትሕተ ቅርፅታት ተሰሪሑ እዩ ብዙሕ ግዜ ዘይነሰብለሉ ብዙሕ ግዜ ሻዕብያ ዘይዛረበሉ ናይ ማይ the most important ኣብ ሂወት the most important ኣብ ኢንዱስትሪ ኣብ ኢንቨስትመንት ማይ ሕጂ ኣብ ኤርትራ ዘሰክፍ ነገራት የብልናን መራኸብታት መንገድታት ዳርጋ ኣብ ኩሉ እንዳተኣታተወ ከይድሉ እንድሕር ኣብዚ ጋዜጣ ንከታተል ኮይና ብቐፃሊ ዘውፅዎ ሲ ግን ሰብ ንዑታት ኣየስተውለን ሕክምና ምክንያቱ ጥዕኑ ዘይተሓለወ ሰብ ኣፍራይ ክኾን ኣይክእል እዩ ኩሉ ዚኢታት ፀዓት እዚውን ኣቢሉ ሕጂ ብዙሕ ግዜ ሰባት እንታይ እዮም ዝብሉ ንምንታይ ንወፍሪ ዘይከፍት እዮም ዝብሉ ኣነ ሕጂ ንዓታቶም መብዛሕትኡ ግዜ እንታይ ዝብሎም እስኪ ንገረኒ መን ይኸይዱ እሞ ተኸልኪሉ ከይተወፍር ተባሂሉ እየ ዝብሎም ምክንያቱ እቲ ንብሎን ዝዛረቦን እቲ ባይታ ዘሎን በበይኒ ግን ብሓፈሽ እንታይ ክትብል ትኽእል ኢኻ ነዚ ሕጂ ዘሎ ዕድላት ተጠቂምካ ናይ ወፍሪ ማዕፆታት ክኽፈት ክኽእል ኣለዎ ክትብል ትኽእል ኢኻ ኣይ ቲንክ ፕሬዚደንት ኢሳያስ ኣብቲ 3 ክፋላት ክገልፅ ከሎ እቲ ሓደ ክፋል ዞባታት ኢሉ ካልኣይ እቲ ሰራዊትና ኢሉ ሳልሳይ ከዓ እዚ ብደገ ዘሎ ኢሉ ንዕኡ ኣብ ትንኪ ኣቢልዎ እዩ እሱ ኣብቲ ወፍሪ ዓይነት ክንገብር ንኽእል ኢና ኣብቲ ኢንቨስትመንት ዓይነት እውን ክንገብር ንኽእል ኢና ስለዚ ብተዛማዲ ክረአ ከሎ እቲ ባይታ ጥጡሕ እዩ ዘሎ እቲ ናይ ወፍሪ ዕድላት መወዳእታ ዘይብሉ ናይ ወፍሪ ዕድላት ኣለዎ ኤርትራ ናይ ወርቂ በሎ ናይ ፖታሽም ኣብ ኤርትራ ዘሎ ንዝመፅእ ክልተ ሲራክ ኣባ ከለካ ክትመልሳ ኣብነት ኣነ እውን ቀፃሊ ዝደግሞ እንተሎ እቲ መንግስቲ ኤርትራ ኣብ ክሰኣል ዘይክእል እዩ ብዙሕ ኢንቨስትመንት ዝገብር ዘሎ ኣብ ኢንስታግራም ክወርድ ዘይክእል ኣብ ቲክቶክ ከተወርዶ ዘይትኽእል አንታንቸብል ታች ክትገብሮ ዘይትኽእል ማለት እዩ ፎር ኤግዛምፕል ኤጁኬሽን እንታይ ካ ክስእል ምናልባት ኮሌጅ ተሰሪሑ ዘሎ መንደቅ ክስእል ትኽእል ትኸውን በት ኢን ጀነራል ኣብ ሂውመን ካፒታል ኢንቨስት ትገብሮ ዝሰኣል ኣይኮነን ግን ሰስቴይነብል ዴቨሎፕመንት ወይ ከቀፃልነት ዘለዎ ምዕባለ እሱ እዩ ሕክምና ጥዕና ምናልባት ሕክምናታት ክስእሎ ትኸውን ግን ጀነራሊ ካብቲ ህንፃታት ዝያዳቲ ዓቕሚ ሰብ ከምኡ ድማ እቲ መድሃኒት ቴክኖሎጂ ኣውታት ትገብሮውን መብዛሕትኡ ግዜ ኣብቲ ኳሊቲ ናይቲ ህዝቢ ዳያ ኢኻ ትሪኦ እምበር ኣይ ክትዕቁነ ኣይትኽእልኒ ኢኻ ኣብ ኢንስታግራም ጌርካ ብራክ ሰብሲ ክወራ ዘሎ ይክእልኒ ባይ ዘ ወይ ኣብ ጂዲፒ እውን ኣያቱን እዩ that's one of the worst things ኣብ ጂዲፒ እውን ኣያቱን እዩ so ጂዲፒ ናትካ ጂዲፒ ማለት ቁጠባ ናይ ሃገር ማለት እዩ እቲ ፕራይቬት ሕክምና ሰብ ከፊሉ ዝጥቀም ተኮይኑ ጥራይ ጂዲፒ ዝዕቅኖ መንግስቲ ዝሽፍኖ እንድሕር ኮይኑ ኣብ ጂዲፒ ኣያቱን እዩ ስለዚ another drawback ዝውን ነቲ ቁጠባ ኣይረን እዩ ዘይዕቀን ማለት እዩ ኣብ ህዝብኻ ተራለ